ፓርቲ ብልጽግና ኣብ ምእተዊ ሕገ መንግስቲ ኢትዮጵያ መሰረታዊ ለውጢ ክገብር ሓሳብ ኣቕሪቡ እዚ ሓሳብ እዚ እቲ ፓርቲ ናብቲ ዝካየድ ዘሎ ሃገራዊ ዘተ ከም ሓደ ዓቢ ኣጀንዳ ከቕርቦ ዘዳለወ እዩ እዚ ውሳነ እዚ ዝተሓንጸጸ ኣብ ከተማ ኣዳማ ካብ ሰነ 23 ጀሚሩ ንሰለስተ መዓልታት ኣብ ዝተኻየደ ጽኑዕ ናይቲ ፓርቲ ማእኸላይ ኮሚቴን ላዕለዎት ሓለፍትን ኣኼባ ምዃኑ ተገሊጹ ኣሎ ሌተናል ጀነራል ታደሰ ወረደ ምስ ኣምባሳደር ኣሜሪካ ኤርቫን ማሲንጋ ከይራኸቡ ብሓይልታት ጸጥታ ትግራይ ከም ዝተኸልከሉ ተቓሊሑ ኣብ መንጎ ነበር ፕሬዝደንት ጊዜያዊ ምምሕዳር ትግራይ ሌተናል ጀነራል ታደሰ ወረደን ናይ ኣሜሪካ ኣብ ኢትዮጵያ ኣምባሳደር ኤርቫን ማሲንጋን ክካየድ ተወጢኑ ዝነበረ ኣገዳሲ ርክብ ብሰንኪ ዓጀብቲ ሓይልታት ጸጥታ ብዘጋጠመ ናይ ምንቅስቓስ ገደብ ከም ዝተሰረዘ ተቓሊሑ ኣይተ ጌታቸው ረዳ ብወገኑ ኣምባሳደር ኣሜሪካ ኤርቫን ማሲንጋ ምስ ሌተናል ጀነራል ታደሰ ወረደ ከይራኸቡ ብሓይልታት ጸጥታ መኸልካሎም ስዒቡ ተሪር ምላሽ ሂቦም ኣለዉ ቀዳማይ ሚኒስትር ኢትዮጵያ አብይ አሕመድ ሃገሮም ናብ ቀይሕ ባሕር ዝነበራ ቀጥታው ኣፍ ደገ ዝሰዓረፀሉ መንገዲ ብምግላጽ መንግስቶም ወደብ ንምርካብ ዘለዎ ድሌት ደጊሙ ኣረጋጊጹሎ እቲ ቀዳማይ ሚኒስትር ትማሊ ኣብ ዝተኸፈተ ሃገራዊ ናይ ዘተ መድረኽ መኽፈቲ መደረ ኣብ ዘስምዓሉ እዋን ውሽጣዊ ድኽመታትን ኣፈላላያትን ነታ ሃገር እስርቲ ጂኦግራፊ ክትከውን ከም ዝገበራ ብምዝራብ ምስ ስርዓት ኢህወደግ ዝተተሓሓዙ ካልኦት ቀንዲ ምኽንያታት ዝበሎም እውን ዘርዚሩሎ ኣብ ገምገም ባሕሪ ሊብያ ሓንቲ ናይ ስደተኛታት ጃልባ ብምግልባጣ ሰለስተ ቆልዑ ሓዊሱ ብውሕዱ 50 ስደተኛታት ህይወቶም ሓሊፉ ካብ ገምገም ባሕሪ ሊብያ ተበጊሳ ናብ ኤውሮፓ ንምእታው ትጓዓዝ ዝነበረት ስደተኛታት ዝጸዓነት ጃልባ ብምግልባጣ ሰለስተ ህፃናት ሓዊሱ ብውሕዱ 50 ስደተኛታት ህይወቶም ከም ዝሓለፈ ተገሊጹ እዚ ሓደጋ ዘጋጠመ እታ ጀልባ ካብ ሰሜናዊ ሶማልያን ካልኦት ሃገራትን ዝመጹ ስደተኛታት ጽዒና ኣብ ባሕሪ ሜዲተራንያን ክትጓዓዝ ከላ እዩ ኣብ ኣሜሪካ ዝመደብሩ ናይ ሰብኣዊ መሰላት ተጣባቒ ትካል ሕቡራት መንግስታት ኣብ ልዕሊ ዩናይትድ ዓረብ ኤምሬትስ ሕጹጽ ናይ ኣጽዋር እገዳ ኸንብር ጻውዒት ኣቕሪቡ ከም ጸብጻብ ሚድል ኤስት ኣይ ጻውዒት ዝቐረበሉ ምኽንያት ኤምሬትስ ነቲ ኣብ ሱዳን ጃምላዊ ህልቂትን ገበናት ዓሌት ምጥፋእን ዝፍጽም ዝበሃል ዘሎ ዕጡቕ ጉጅለ ሓይልታት ወሃቢ ቅልጡፍ ደገፍ ብምስጢር ኣጽዋር ትሕግዛላ ብዝብል ከቢድ ክሲ እዩ ሞሳድ ናይ ቀደም ፕሬዝደንት ኢራን መሐሙድ አሕመዲ ነጃድ መሪሕ ሃገር ንምግባር ዘውፅኦ ሚስጥራዊ ውዲት ተቓሊዑ ናይ እስራኤል ጋዜጣ ሃርትስን ዘ ኒውዮርክ ታይምስን ብዘውፅዎ ዘግርም ሚስጥራዊ ሰነድ ናይ እስራኤል ናይ ወጻኢ ስለያ ትካል ሞሳድ ነቲ ብጸረ እስራኤልን ብምኽሓድ ሆሎኮስትን ዝፍለጥ ናይ ቀደም ፕሬዝደንት ኢራን መሐሙድ አሕመዲ ነጃድ ኣብ ቴህራን ናይ መሪሕነት ስልጣን ንምሓዝ ሚስጥራዊ ርክብን ስምዕን ከም ዘካየደ ኣቃሊዖም እዚ ዋናዊ ሓበሬታን ዓሚቕ ትንታነ ዞባ ቀርና ኣፍሪካን ዝቐርበሉ ቻናል ሆርን ኣፍሪካ ታይምስ እዩ ከምዚኦም ዝበሉ ትሕዝቶታት ቀጻሊ ንምክትታል ቪዲዮና ላይክ ሼር ኮመንት ብምግባር ቻነልና ሰብስክራይብ ግበሩ ሰናይ ጻኒሒት ኣብ ገምገም ባሕሪ ሊብያ ሓንቲ ናይ ስደተኛታት ጃልባ ብምግልባጣ ሰለስተ ቆልዑ ሓዊሱ ብውሕዱ 50 ስደተኛታት ህይወቶም ሓሊፉ ካብ ገምገም ባሕሪ ሊብያ ተበጊሳ ናብ ኤውሮፓ ንምእታው ትጓዓዝ ዝነበረት ስደተኛታት ጻዕነት ጃልባ ብምግልባጣ ሰለስተ ህፃናት ሓዊሱ ብውሕዱ 50 ስደተኛታት ህይወቶም ከም ዝሓለፈ ተገሊጹ እዚ ሓደጋ ዘጋጠመ እታ ጀልባ ካብ ሰሜናዊ ሶማልያን ካልኦት ሃገራትን ዝመጹ ስደተኛታት ጽዒና ኣብ ባሕሪ ሜዲተራንያን ክትጓዓዝ ከላ እዩ እታ ስደተኛታት ጽዒና ዝነበረት ንእሽተይ ናይ ላስቲክ ጃልባ ካብ ዓቕማ ንላዕሊ ሰባት ስለዝተጸዓኑላን ብሰንኪ ብርቱዕ ማዕበልን ኣብ ጥቓ ገማግም ባሕሪ ሊብያ ከም ዝተገልበጠት ናይ ኣህጉራዊ ትካል ስደተኛታት IOM ጸብጻብ የነጽር ናይ ሊብያ ሓለዋ ገምገም ባሕሪ ምስ ኣህጉራዊ ትካላት ረድኤት ብምትሕባር ዛጊት 34 ስደተኛታት ብህይወት ከድሕኑ ከለዉ ናይቶም ዝተረፉ 50 ስደተኛታት ሬሳታት ግና ካብ ባሕሪ ተረኺቡሎ እቶም ዝተረፉ ብሰንኪቲ ሓደጋ ከቢድ ናይ ስነ ኣእምሮውን ኣካላውን ማህሰይ በፂሕዎም ኣብ ሕክምናዊ ሓገዝ ይርከቡ እቶም ኣብታ ጃልባ ዝነብሩ መብዛሕትኦም ዜጋታት ሶማልያ ኤርትራን ሱዳንን ምዃኖም ተገሊጹሎ እዚ ሓደጋ እዚ ካብ 2026 ጀሚሩ ኣብቲ ዞባ ካብ ዘጋጠሙ ናይ ስደተኛታት ሓደጋታት ሓደ ካብቶም ዝኸፍኡ እዩ ናይ ሕቡራት መንግስታት ላዕለዋይ ኮሚሽን ስደተኛታት ነቲ ፍጻመ ብምኹናን ማሕበረሰብ ዓለም ነቶም ስደተኛታት ዘይሕጋዊ ጉዕዞ ንኽገብሩ ዝደፋፍኡ ዘለዉ ናይ ሰባት መሻየጥትን ደላሎን መርበብ ንምፍራስ ሓበራዊ ስጉምቲ ክጸውዕ ኣሎ ብተወሳኺ ድማ ኣብ ማእኸላይ ባሕሪ ዘተኣማምን ናይ ህይወት ኣድሕን ስራሕቲ ክጠናኸር ኣተሓሳሲቡ ኣሎ
ቀዳማይ ሚኒስትር አብይ አሕመድ ኢትዮጵያ ቀይሕ ባህር ሳእነትሉ ምኽንያት ብሰንኪ ውሽጣዊ ድኽመትን ዘይተመረጸ መንግስትን ይኽብሉ ገሊጾም ቀዳማይ ሚኒስትር ኢትዮጵያ አብይ አሕመድ ሃገሮም ናብ ቀይሕ ባህር ዝነበራ ቀጥታዊ ኣፍ ደገ ዝተቋረጸሉ መንገዲ ብምግላጽ መንግስቶም ወደብ ንምርካብ ዘለዎ ድሌት ደጊሙ ኣረጋጊጹሎ እቲ ቀዳማይ ሚኒስትር ትማለብ ዝተኸፈተ ሃገራዊ ናይ ዘተ መድረኽ መኽፈት መደረ ኣብ ዘስምዑሉ እዋን ውሽጣዊ ድኽመታትን ኣፈላላያትን ነታ ሃገር እስርቲ ጂኦግራፊ ክትከውን ከም ዝገበራ ተዛሪብሎ እዚ መደረ እዚ ኣብ መንጎ ኢትዮጵያን ኤርትራን ብሰንኪ ሕቶ ኣፍ ደገ ባሕሪ ብርቱዕ ዲፕሎማስያዊ ወጥር ተፈጢሩ ኣብ ዘለሉ እዋን ዝመጸ እዩ ቀዳማይ ሚኒስትር አብይ ኢትዮጵያ ንኣሽሓት ዘመናት ዘመሓደረቶ ቀይሕ ባህር ሳእነትሉ ምኽንያት ኣብ ውሽጥና ዘሎ ስንፍና እምበር ረብሓን ድሌትን ኢትዮጵያ ደው ከብል ዝኽእል ወፃኢ ሓይሊ ስለ ዝነበረ ይኮነን ኢሉሎ ብተወሳኺ ድማ ኢትዮጵያ ናብ ባሕር ዝነበራ ተበጻሕነት ሳእነት ብሰንኪ ውሳነታት ዘይተመረጸ መንግስቲ ምዃኑ ገሊጹሎ ተዓዘብቲ ከም ዝገለጽዎ እዚ ዘይተመረጸ መንግስቲ ዝተባህለ ንናይ 1993 ዓመተ ምህረት መሰጋገር መንግስቲ ኢህወደግ ዘመላኽት እዩ ኤርትራ ብወገና ነዚ ካብ ቀዳማይ ሚኒስትር አብይን ካልኦት ላዕለወ ሰበስልጣንን ኢትዮጵያ ዝለዓል ዘሎ ሕቶ ኣፍ ደገ ባሕሪ ኣንጻር ላዕላውነት ከም እትቆጽሮ ብምግላጽ እቲ ኣብ ኣዲስ ኣበባ ዘሎ ስርዓት ንህዝቢ ካብቲ ዘጋጥሞ ዘሎ ሕማቕ ምሕደራን ውሽጣዊ ቁልውላዋትን ንምጥምዛዝ ዝጥቀመሉ ዘሎ ናይ ፈጠራ ዛዕባ እዩ ክትብል ትነጽጎላ ቀዳማይ ሚኒስትር አብይ ኣብ ዘረብኡ ኢትዮጵያ ንዝኾነት ሃገር ወሪራ ኣይትፈልጥን ኣመጻኡን ኣይትገብሮን እያ ብምባል እቲ ዕላምኡ ብሰላማዊ መንገዲ ጥራይ ክኸውን ንምግባር ከም ዝስዕር ሓቢሩሎ ምስ ጎረቤት ሃገራት ድማ ጸጋታት ብፍቓድ ናይ ምክፋል ባህሊ ክህሉ ጸዊዕሎ ሌተናል ጀነራል ታደሰ ወረደ ምስ ኣምባሳደር ኣሜሪካ ኤርቫን ማሲንጋ ከይራኸቡ ብሓይልታት ጸጥታ ትግራይ ከም ዝተኸልከሉ ተገሊጹ ኣብ መንጎ ነበር ፕሬዚደንት ግዚያዊ ምምሕዳር ትግራይ ሌተናል ጀነራል ታደሰ ወረደን ናይ ኣሜሪካ ኣብ ኢትዮጵያ ኣምባሳደር ኤርቫን ማሲንጋን ክካየድ ተወጢኑ ዝነበረ ኣገዳሲ ርክብ ብሰንኪ ሓይልታት ጸጥታ ብዘጋጠመ ናይ ምንቅስቓስ ገደብ ከም ዝተሰረዘ ተቓሊሑሎ እዚ ድንገታዊ ፍጻመ ዝተሰምዐ ኣምባሳደር ማሲንጋ ምስ ወሃብቲ ሰብኣዊ ሓገዝን መራሕቲ ፖለቲካን ትግራይ ዝታይ ኣብ መቐለ ዑደት ኣብ ዝገበረሉ እዋን እዩ ውሽጣዊ ምንጭታት ከም ዝሓበርዎ ሌተናል ጀነራል ታደሰ ወረደ ምስ ኣምባሳደር ማሲንጋ ንምርኻብ ክወጽእ ከሎ ንዑ ክሕልው ዝተመደቡ ኣባላት ጸጥታ ምንቅስቓሱ ከዓግቱ ትእዛዝ ተዋሂብዎም እዩ ቶም ሓለፍቲ ጸጥታ እቲ ጀነራል ምንቅስቓስ ከም ዝተኸልከለን ክኸይድ ዝደሊ እንተኾይኑ ግና ብእግሩ ኸይድ ይኽእል እዩ ዝብል መልእኽቲ ከም ዝተመሓላለፈሎም ገሊጾም ኣለዉ እቲ ናይ ገጽ ንገጽ ርክብ ድሕሪ ምስራዙ ኣምባሳደር ማሲንጋን ሌተናል ጀነራል ታደሰ ወረደን ብቴሌፎን ሰፊዕ ዝርብ ከም ካይዱ ተፈሊጡሎ ዛጊት በወገን ኤምባሲ አሜሪካ ይኹን በወገን ሌተናል ጀነራል ታደሰ ወረደ ብዛዕባ እዚ ኩነታት ዝተዋሃበ ወግዓዊ መግለጺ የለን እዚ ክልከላ ዝመጸ ኣብ ትግራይ ድሕሪ ዝተገበረ ናይ ምምሕዳር ለውጥታት ስዒቡ ብርቱዕ ፖለቲካዊ ውጥረት ኣብ ዘለሉ እዋን እዩ ኣይተ ጌታቸው ረዳ በወገኖም ኣምባሳደር አሜሪካ ኤርቫን ማሲንጋ ምስ ሌተናል ጀነራል ታደሰ ወረደ ከይራኸቡ ብሓይልታት ጸጥታ ምኽልካሎም ጌጋን ዘይግቡእን ተግባር ይኽብሉ ብትር ነቒፎምዎ ምስ ጀነራል ታደሰ ወረደ ክካየድ ዝነበሮ ርክብ ብምኽልካሉ ዝተሰምዖም ቅሬታ ዝገለጹ ኣይተ ጌታቸው እቶም ኣምባሳደር ኣብ ዑደቶም ምስ ጀነራል ታደሰ ወረደ ከይራኸቡ ምኽልካል ኣብ ትግራይ ዘሎ ጉጅለ ዲፕሎማሲኡ ናብ ተዓጋትን ዓጋትን ድርድር ኣውሪድዎ ከም ዘሎ መግለጺ ይኽብሉ ነቲ ስጉምቲ ዝወሰደ ኣካል ብትሪ ነቒፎምዎ ኣለዉ ፓርቲ ብልጽግና ኣብ መእተዊ ሕገ መንግስቲ ኢትዮጵያ መሰረታዊ ናይ ቃላት ለውጥ ክገብር ሓሳብ ኣቕሪቡ ገዛኢ ፓርቲ ብልጽግና ነቲ ንሕና ብሄራት ብሄረሰባትን ህዝብታትን ኢትዮጵያ ብምባል ጅምር ናይ ሕጂ ናይ ፌደራል ሕገ መንግስቲ መእተዊ ንሕና ብዙሃነ ብሄረ ህዝቢ ኢትዮጵያ ዊ ደ ማልቲ ናሽናል ፒፕል ኦፍ ኢትዮጵያ ብዝብል ሓረግ ክቕየር ወግዓዊ መርገፂ ሒዙ ከም ዘሎ ቢቢሲ ኣብ ዘውፅኦ ዝርዝር ጸብጻብ ኣቃሊሕሎ እዚ ሓሳብ እዚ እቲ ፓርቲ ናብቲ ዝካየድ ዘሎ ሃገራዊ ዘተ ከም ሓደ ዓብይ ኣጀንዳ ከቕርቦ ዘዳለዎ እዩ እዚ ውሳነ እዚ ዝተሓንጸጸ ኣብ ከተማ ኣዳማ ካብ ሰነ 23 ጀሚሩን 3 መዓልታት ኣብ ዝተኻየደ ጽኑዕ ናይ ፓርቲ ማእኸላይ ኮሚቴን ላዕለዎት ሓለፍትን ኣኼባ ምዃኑ ተገሊጹሎ እቲ ኣብ ኣዳማ ዝተኻየደ መድረኽ ብምክትል ፕሬዚደንት ፓርቲ ብልጽግና ኣይተ ኣደም ፈራህ ዝተመርሐ ኮይኑ ኣባላት ምክር ቤት ፓርቲን ናይ ክልላት ላዕለዎት ሓለፍትን ሓዊሱ ብሓፈሻ 300 ዝኾኑ ሰባት ዝተሳተፍዎ እዩ ነይሩ ቀንዲ ዕላማት ኣኼባ ድማ እቲ ፓርቲ ኣብ ሃገራዊ ዘተ ዝሓዞም መርገጽታት
ላዕለዋይ ኣመራርሓ ንምብራህ እዩ ስሙ ክግለጽ ዘይደለየ ናይት ፓርቲ ኣባል ንቢቢሲ ከም ዝሓበሮ እቲ ሕጂ ዘሎ መእተው ሕገ መንግስቲ ካብ ጭቆና ተበጊሱ ዝተጻሕፈን ሓበራዊ ራእይ ዘየነጽርን ብምዃኑ ክቕየር ኣለዎ ዝብል መብርሂ ተዋሂቡሉ ኣሎ ፓርቲ ብልጽግና ንዝለውጢ ዘቕረበሉ ካልኣይ ምኽንያት መንነትና ብሄር ወይ ብሄረሰብ ኣይኮነን ንሕና ዜጋታት ኢና ኢትዮጵያውያን ኢና ንዝብሉ ወገናት ሓሳቦምን መንነቶምን ኣብቲ ሕገ መንግስቲ ቦታ ክረክብ ንምግባር ምዃኑ ተገሊጹ ኣሎ ትካል ተጣባቕ መሰላት ኣሜሪካ ዩናይትድ ዓረብ ኤምሬትስ ኣብ ሱዳን ዝፍጸም ዘሎ ጆኖሳይድ ትሕግዛላ ብምባል ሕቡራት መንግስታት እገዳ ኣጽዋር ከምብረላ ጸዊዑ ኣብ ኣሜሪካ ዝመደብሩ ናይ ሰብኣዊ መሰላት ተጣባቕ ትካል ሕቡራት መንግስታት ኣብ ልዕሊ ዩናይትድ ዓረብ ኤምሬትስ ሕጹጽ ናይ ኣጽዋር እገዳ ከንብር ጻውዒት ተቕሪቡሎ ከም ጸብጻብ ሚድል ኢስት ኣይ ጻውዒት ዘቐረበሉ ምኽንያት ኤምሬትስ ነቲ ኣብ ሱዳን ጃምላዊ ህልቂትን ገበናት ዓሌት ምጥፋእን ዝፍጽም ዝበሃል ዘሎ ዕጡቕ ጉጅለ ሓይልታት ወሃቢ ቅልጡፍ ደገፍ بميستر أصوار تحجزالا بزبل كبيد كسيو إذا صاوعت زي علم لخاوت كالات مرمرة قبل على كتما إل فاشر استفدت أما كبان عمسن ناي عليت متفاق جبن ويكع جنوسايد يكبلو كابز جلس اللو دحر حديث معلتات زمت حدوش سقطيو تناي مسلات تتابعت كال أبزوج أو وقعو مجلسي إمريتس ناي RSF وتهدرا ومحاور بجنزبن بناي أصوار لوجستيكس نمدقافا نتي أب سودان زلو هالكيت بغطا كم زجاد وجليس اللو سلازو خونه دما محبر سب علم قبل علي أبو دابي صنوع ناي أزوار مشتا إجدا خجبري جبائل الله يونايتد عرب إماراتس نزخ السزيب ترجعامي كتنسقو تسنحتقوا سفلا ليوناي حبرات منجسات كإلاتاتن ناي ساتلايتي مرتوعتاتن جنا إماراتس بناي تشادن ليبيان دوبات بلا نعرسيف زمناوي أزوار دروناتن ناي مرخبي مسارحتاتن كم تقرب الرجاجيس أميم التكالوسي خمس جلسوا أمريكان حبرات أوروبا نتي مزنايزي أزوار متحلال في مربب متأثر زلوم ناي إماراتس كوبانياتاتن بانكتاتن صنع فاينانساوي إجادات كجبر اللومي جبايبل فولينا علم لهاوي جبنياتات بيت فردون نتوم نزعمت زمول زلو ناي وسع حيلتات مرحت زبلهم بجبن تحاورت بمهانهم كمرمرو صوي علو موساد نناي قدم بريزيدنت إيران محمد أحمدي نجاد مريح حجر نمجبار زوجو مستراو ودي تقاليعو ناي إسرائيل غازيتا هارسن زن نيويورك تايمسن بزوجو زجر مستراو سند ناي إسرائيل ناي وسع سلايات كال موساد نتبصر إسرائيل بمخاد هولوكوستن زفلت ناي قدم بريزيدنت إيران محمد أحمدي نجاد أب طهران ناي مرحن السلطان نمحاز مستراو ركبن سمعن كم زكايدك قاليعهم لومي 16 حملة 10 بزوج أصاب مسرت أزي Operation Post in Butus استسيما وريت منجست إيران نمودا استحنس سينيرو الزينازي أبز حجوان أمنغو إسرائيل إيران كتاوكينات ناتخايدة أبزلولون قدماي مرحي إيران آيات الله علي كاميني بدبدب دحر مواتون تفتر زلو فولي بوليتيكاو معباليو ركب موسادن أحمدي نجادن جمرة أب عسران كلتانيو موساد بزكايرو نايسلا مصنعتي أحمدي نجادي بسنكي معقب إيران كتكتسل كم زي تخلن اتنايني كولار مدبنة هاجر صور مبربحة خمسة كونن مرجز كم صغيرة مسترديو نترك مسريتو نايتوان حلافي موساد داويت برنع مس أحمدي نجادي نمرخاب فولينا بودابست هنغاري توقعي زنيرو اتركب استخايدة أب عسران 4 حموشتن أحمدي نجاد أب هنغاري أب استخايدو نايكاب أير علم لخاو قبائتات كساتف كل خوينو موساد نزو قبائتات زي كم مشفن تطعيمو الليو اتمدب أب العلي إيران واتهدراو متكعت بمكياد نمنقس تهران موداق نتناي نيكولار تكالات معصاو أوش تهاجر بسلان بكردشن تواقعتن هوكت مفتار كم أدما نحمدي نجاد حدش مراح جيركا مشام زحازلينيو أمود داتا لكاتيت 10 كينات إسرائيل إيران مستولعة نا إسرائيل نفرتي نت أحمدي نجاد تعاش اللوزنا برا خبابي دبدبن بدحريقو 4 ناي موساد وكيلات نيمان صقا محمدي نجاد اليوم ناب طهران وش تزركب مستراو دحنتو استحلو بوتا وسيدومو اتوديت غنا اموداتو فشليو احمدي نجاد بسنكت استخايده هصصن قلصن مستر مدحان سراحتي سغا سلازحادرون ابتنا اسرائيل مدم مولو امن سلسانن كابت مستراو غزاوصيو ندحريت تمريسو حج دما ابتحتو صرح حلوا صورا ايران كم زلو امن الزينا زي مستغهده ابي وتهدراو بوليتيكاو كتعفتيرلو ناي إسرائيل عوت ناي مساق دايم منيستر حسي غادي ايزنكوت نحمدي نجاد اب سلطان نمصا استغبر وديت ناي صلولات حسابيو تاريخن وشتاو كنتات ايرانن كاب زي مفلات زنقله يكبلو نتوسانه بتري كونينو مولو
ክቡራት ተኸታተልቲ መደብና ስለ ዝተኸታተልኩሞ ካብ ልቢ ነመስግን ርእይቶኹም ኣብ ታሕቲ ብምጽሓፍ ኣካፍሉና ቪድዮና ላይክ ሼር ብምግባር ቻነልና ሰብስክራይብ ግበሩ